ሰኣላይ ኣሎ፣ መሻጢት ኣላ፣ ናይ ታክሲ እኒሄ ኣለዉ፣ መኪና ዝሓጽቡ ኣለዉ። እዛ ክትካረ ተደሊኻ፣ ክትሸይጥ ተደሊኻ፣ ክትገዝእ ተደሊኻ ኣለዋ። ክዳውንቲ ሰከንድ ሃንድ ይኹን ሓድሽ ይኹን፣ ደስ ዝበለክን ዓይነት ንብረት፣ ኣብዚ ኣብ ኢትዮጵያ ኮንካ ኡጋንዳ ኩሉ ኣብ ዘለኹሞ ዓዲ ኣና ዝዛረቡ፣ ዩሮ ኣሎ፣ ዶላር ኣሎ፣ ብናቕፋ ኣሎ፣ ብብር ኣሎ። ሰላም ሰላም ክቡራት ተኸታተልቲ ነዛ ቻነል፣ እንኳዕ ደሓን መጻኹም። ሳባኤ፣ ሕጂ ከዓ ብሓዳሽ ቪድዮ ተመሊሰኩም ኣለኹ። ሕራይ እምበኣር ናይ ሎማዓንቲ ሒዘልኩም መፅእ ዘለኹ ቪድዮ ከዓ ብዛዕባ ሓንቲ ኣፕሊኬሽን እየ ሒዘልኩም መፅእ ዘለኹ። ብጣዕሚ ፅብቕቲ ኣፕሊኬሽን እያ። ክትርእይዋ ኩላትኩም ሸር ክገብረኩም ኢለ እየ መፅእ ዘለኹ። ካልኦት እውን ዘይፈለጥዋ እንተለዉ ሸር ግበሩሎም ኢኹም። እታ ናታ ሓሳብ ብጣዕሚ ስለ ዝፈትኽዎ ኢለ ነፃ ከዓ ስለ ዝኾነ እንድሕር ፈቲኽና ክትጥቀማላ ኢለ እየ ሒዘያ መፅእ ዘለኹ። እንተፈቲኹማ ከዓ ኣብቲ ናቶም ኣፕሊኬሽን ኣቲኹም ዳውንሎድ ብምግባር ክትጥቀሙላ ትኽእሉ ኢኹም ማለት እዩ። እዚኣ እያ እዛ ሽሮ ትብል ዘላ፣ ካብ ሽማ ጀሚርካ እያ ደስ ትብለካ፣ ኣይትርሳዕን እያ ማለት እዩ። እዛ ኣፕሊኬሽን እዚኣ እንታይ ትጠቅም? ንኩሉ ሓበሻ ማለት እዩ፣ ትግርኛ ተዛራቢ፣ ክዳውንቲ ከምኡ ማለት እዩ። ክዳን ሓበሻ እኒሄ ኣለዉ፣ ብዙ ከማን ገይሮም ኣለዉ። ክዳውንቲ ከዓ ክትሸይጥ ክትገዝእ ኩሉ ማለት እዩ ተደሊኻ ኣሎ። ናይ ገዛ ክትካረ ተደሊኻ፣ ክትሸይጥ ተደሊኻ፣ ክትገዝእ ተደሊኻ ኣለዋ። ካልእ ኣገልግሎታት ኣሎ። ኣገልግሎታት ከዓ ከመይ ዝኸውን ዘሎ፣ ዝኾነ ንኣብነት ኣካውንታንት ክኸውን ይኽእል እዩ፣ ሰብ ብዛዕባ ታክሲ ገለ ክሰርሓልኩም ተደሊኹም፣ ሎየር ክኸውን ይኽእል፣ ወይ ዝትርጉም ክኸውን ይኽእል። ኮታስ ዘለና ዓይነት ሞያ ማለት ዘሎ ውልቀ ሰባት ኮይኖም ንዓና ብትምህርቶም ድዮም ብዝኾነ ነገር ማለት በቲ ዘለዎም ስራሕ ዝሕግዙና ኣሎ ማለት እዩ። ወይ ከዓ ንስኻ ከዓ ከምኡ እንተኾንካ ዝኾነ ሞያ ተለካ፣ ኣብዚ ከምዚ ስራሕ ኢልካ ኮንታክት ክገብሩኻ ኣብዚ ቴሌፎንካ ክትገድፍ ትኽእል ኢኻ። እዚ መራኸቢ ዓቢ ዕድል እዩ ብጣዕሚ። ካልእ ስራሕ እውን ክትሰርሕ ተደሊኻ ንኣብነት ዝኾነ ድኳን እንተለካ፣ ወይ ዝኾነ ቢዝነስ እንድሕር ኣለካ ከምዚ ከምዚ ደልየ ኣለኹ እሞ፣ ኣብ ከምዚ ቦታ እየ ዝቕመጥ ኢልካ ቴሌፎንካ ኩሉ ትገድፈሎም እሞ ካብኡ እንታይ ይገብሩኻ? ኮንታክት ይገብሩኻ ማለት እዩ። ንስኻ ከዓ ተመሳሳሊ ከምኡ ማለት እዩ። እንተደሊኻ ሰርቪስ ክትህብ ትኽእል ወይ ከዓ ክትቅበል ትኽእል ማለት እዩ። እሞ ከዓ እንታይ እዩ? ዝኾነ ነገር ትኸፍሎ ነገር የብልካን። ጥራይ ንሶም እንታይ እዮም? መራኸቢ እዮም። ኣብ ማእከል ሚድልማን ኮይኖም ንዓና መራኸቢ እዮም ዝጥቀሙልና። እዛ ኣፕሊኬሽን እዚኣስ እንታይ እያ ትጠቕመና? ኣብዚኣ ምስ ኣተናስ ሰባት ንረክብ ማለት እዩ። ብቋንቋና ዝዛረቡ፣ ዝርድኡና፣ ሓሳብና ክንገልጸሎም ንኽእል ማለት እዩ። ከይተሸገርና ሰባት ረኺብና ክንሸይጥ፣ ክንልውጥ ወይ ከዓ ዝኾነ ናይ ገዛ ክራይ ናይ ዝኾነ ኣብ ዘለኻ ሃሊኻ እዛ ኣፕሊኬሽን እዚኣ ክትጥቀመላ ትኽእል ኢኻ። ኢቭን ኣብ ኣፍሪቃ ኮንካ ማለት እዩ፣ ኣብ ኢትዮጵያ ኮንካ፣ ኡጋንዳ፣ ኩሉ ኣብ ዘለኹሞ ዓዲ እዛ ኣፕሊኬሽን እዚኣ ምስ ኣውረድኩማ፣ ደስ ዝበለኩም ዓይነት ንብረት፣ ናይ ገዛኹም ወይ ከዓ በቲ ሞያኹም ኣብኡ ፖስት ትገብርዎ ወይ ከዓ እንድሕር ንስኹም ደሊኹም ዝኾነ ከዓ ኣብኡ ኣቲኹም ከዓ እቲ ዘሎ ነገራት ርኢኹም ከዓ ከተብሉ ትኽእሉ። ከምዚ ዓይነት ገዛይ ክሸጦ ደልየ ኣለኹ፣ ከምዚ ዓይነት ዝኾነ ኣብ ሓንጎልክን ዝመፀ ማለት እዩ፣ ኢልክን ብትግርኛ ክትፅሕፋ ትኽእላ ወይ ከዓ ኢልኩም ብትግርኛ ክትፅሕፉ ትኽእሉ። እቲ ሰብ ደንብቦ እውን ይርዳእካ ማለት እዩ። ብእንግሊሽ እየ ዝፅሕፎ ተልካ ከዓ ብእንግሊሽ ፅሕፎ፣ ኩሉ ትገብረሉ ደስ ዝበለካ ዓይነት ቋንቋ ማለት እዩ። ኩሉ እዮም ኣቐሚጦሞ ዘለዉ። ዩሮ ኣሎ፣ ዶላር ኣሎ፣ ብናቕፋ ኣሎ፣ ብብር ኣሎ። ኮታስ በቃ ብዝጥዕመና ዋጋ ዕዳጋ ጌርና ምስቲ ዝጥዕመና ሰብ ክንረዳዳእ ከም ንኽእል እዮም ገይሮማ ዘለዉ። ኣብዚኣ ቀረፅ ዘይብላ ድኳን ከፊቶምልኩም ኣለዉ ማለት እዩ። ናይስ፣ ኣሜዚንግ እያ። ሓራይ እምበር መጀመርያ ኣብታ ኣፕሊኬሽን ምስ ኣተና፣ ብእንግሊሽ ካታጎሪ ዝብል buy and sell real estate clothing ገለ ዝብል ኣብ ተፃሒፉ ኣሎ። ንኩላትና ንክጥዕመና ግን ሽዑ ኣብታ ሰብ ትመስል ኣብ ላዕሊ ምስ ጠወቕክዋ ግን እቲ ቋንቋ ክቕይሮ ይኽእል እየ። ኣብታ ናብቲ ናይ ትግርኛ ናብኡ ክቕይሮ እየ ማለት እዩ። ቼንጅ ላንጉጅ ትብል ዘላ ኣብታ መጨረሻ ዘላ፣ ናብኣ ምስ ጠወቕኩ ትግርኛ ኣሎ፣ ኣምሓርኛ ኣሎ፣ ካልእ ከዓ እቲ እንግሊሽ ማለት እዩ ኣሎ። ሕጂ ናብታ ትግርኛ ክንቅይራ ኢና። ብምሉእ እቲ ኣፕሊኬሽን ናብ ትግርኛ መፂኡ ኣሎ። ስለዚ ናብታ ሆም፣ ናብታ መጀመርያ ናብኣ ክምለስ እየ። ሕጂ እንታይ እንታይ ሰርቪስ ዘለዎም እዚኦም? ምግዛእን ምሻጥን ኣሎ። ከምቲ ዝበልኩኽን ደስ ዝበለክን ዓይነት ንብረት ኣብዚ ፖስት ክትገብርኦ ትኽእላ ኢኽን። ክሸጥኦ ትደልያ ንብረት ማለት እዩ። ዘለክን ሰከንድ ሃንድ ይኹን ሓድሽ ይኹን፣ ደስ ዝበለክን ዓይነት ንብረት ኣብዚ ፖስት ትገብርኦ ማለት እዩ። ኣብዛ ምግዛእን ምሻጥን ምስ ኣተኹም ኣብዚኣ ሕጂ ሰባት ፖስት ገይሮም ኣለዉ ክልተ። እታ ሓንቲ ናይ ብዛዕባ ገዛ ክትገዝእ ተደሊኻ ዝኾነ ነገር ዘማፅእ ማለት እዩ፣ ወይ ተማፅእ ክትከውን ትኽእል እያ። ኣብታ ሓንቲ ከዓ ናይ እንጀራ ማለት እዩ። እንጀራ ገለ ትሸይጥ ይትብሎ ኣድራሻኣ ገለ ኤቭሪቲንግ ኣብዚ ገይራቶ ኣላ ማለት እዩ። ነዘን ኣብዚኣ ዘለዋ እንዳቀያየርኩም ነዘን ኣርእስቲ እንደደለኹሞ ክትረኽቡ ትኽእሉ እዮም ማለት እዩ። እታ ቀዳመይቲ ናይ ምግዛእን ምሻጥን ዝኾነ ተደሊኹም፣ ኣብታ ካልኣይቲ ገዛ ክራይ ተደሊኹም፣ ኣብቲ ክዳውንቲ ምስ ኣትኹም ከዓ ደስ ዝበለክን ጥልፊ ዲኽን ገለ፣ ኣብዛ ሪል ስቴት ትብል ዘላ ሰል ከዓ ገዛ ክትገዝኣ ወይ ክትሸጡ ተደሊኹም ኣብዚ ኣላትኩም ኣገልግሎት ኣብዚ፣ ስራሕ ከዓ ክትሰርሑ ተደሊኹም ወይ ከዓ ክትሰርሑ ተደሊኹም ከዓ ኣብዚ ኣቲኹም ከዓ ሰኣላይ ኣሎ፣ መሻጢት ኣላ፣ ናይ ታክሲ እኒሄ ኣለዉ፣ መኪና ዝሓፅቡ ኣለዉ፣ ካልእ ብዛዕባ ፋይናንስ ዝመኽረና ከዓ ኣለና ኣብዚ፣ ብዙሕ ማለት እዩ። ንስኹም ከዓ በቲ ናትኩም ሞያ ኣብዚ ትፅሕፍዎ ወይ ከዓ ተቐምጥዎ ማለት እዩ። ወይ ከዓ ካብዚኦም ከዓ ሞያ ክትወስዱ ተደሊኹም ከዓ ነታ ኣፕሊኬሽን ዳውንሎድ ጌርኩም ኮንታክት ትገብሩ ኣብኡ ኣሎ ኣድራሽኦም ማለት እዩ። ካልእ ስራሕ ከዓ እኒሄለ። እስኪ እዛ ስራሕ ምስ ጠወቕና ከዓ እንታይ ክትመፀና? ስራሕ ክሳብ ሕጂ ፖስት ዝገበረ የለን። ስለዚ እቲ ኣገልግሎቶም ዝመስል ማለት እዩ። ካልእ ኣብታ ካልኣይቲ ምስ ጠወቕና እሰን እየን እዚአን ከዓ በዚ ብምለን እተን ሰርቪሳት፣ ኣብዚ ከዓ መልእኽቲ ኣሎ። ኣብዚ ከዓ ዝኾነ መልእኽቲ ተደሊና ከዓ ክንሰደሎም ንኽእል ኢና ነቶም ሸየጥቲ ማለት እዩ። ኣብዚ ከዓ ክንደሊ ተደሊና ከዓ ድለ ድብል እኒሄለ ከዓ ኣብዚ ከዓ እንዳደለና ክንገብር ንኽእል ኢና። ደስ ዝበለና ኣብዚ ኣብ ሓንጎልና ዝመፀ ዝደለኹሞ፣ ከምዚ ኢልኩም ንኣብነት ቆናኒት ኢልኩም ኣብዚኣ ትፅሕፍዋ ትመፀኩም። ታክሲ ሰራሕ ኢልኩም ኣብዚኣ ትእትዋ ከዓ ትመፀኩም ማለት እዩ። እዚ እቲ ሰርቪሳት ድህብዎ ንሱ እዩ ኣቢሎሞ ዘለዉ ማለት እዩ። እዛ ድለ ዘላ ናይ ከምኡ እያ ማለት እዩ። ድሕሪ ናትና ፖስት ክንገብር ደሊና ከዓ እንታይ ኢና ክንገብር? ኣብታ ፒሮ ትመስል ኣብዛ ጎኒ፣ እታ ሰብ ትመስል ኣላ ምሽ ኣብ ላዕሊ እቲያ ጎኒ ፒሮ ትመስል ዘላ ኣብኣ ምስ ጠወቕና ኣርእስቲ ይፀሓፉ ይብላ ኣሎ። ሕጂ ኣብዚ ኣርእስቲ ንኣብነት ዙርያ እንድሕር ይሸጥ ኣለኒ ዙርያ ይብል። ኣብታ መግለፂ ከዓ ከምዚ ከምዚ ኢሉ እዩ፣ ገፊሕኒ እዩ፣ ፀቢብኒ እዩ፣ ሓድሽ እዩ ገለ ኢልክን እቲ ናትክን መግለፂ ብዛዕባ እታ ዙርያ ማለት እዩ። ኣብዚኣ ትፅሕፋኣ። ካልእ ባጤራ ከዓ፣ ገንዘብ ከዓ ብምንታይ ኢኻ ትደሊ ከዓ ብዩሮ ድዩ ብፓውንድ ድዩ ብኤርትራ ናቕፋ ድዩ ብኢትዮጵያን ጌርካ ከዓ እቲ ትቀያይሮ ማለት እዩ። ዋጋ ከዓ ሽዑ እታ ታሕቲ ዋጋ ትፅሕፍ ማለት እዩ። ክፍሊ ሽዑ ኣብ ምንታይ ኢኻ ክትእትዎ ማለት እዩ። ሕጂ እዚ ብዛዕባ ክዳውንቲ ስለ ንዛረብ ዘለና ኣብታ ክዳውንቲ ኣብኣ ንጥውቓ ማለት እዩ። ካልእ ዓይነት ንብረት እንድሕር ኮይኑ ንኣብነት ናይ ገዛ ንብረት ወይ ገለ ዝኾነ ነገር እንተኾይኑ ከዓ ኣብታ ምግዛእን ምሻጥን ኣብኣ ምገበርናዮ ነርና ማለት እዩ። ኣድራሻና ኣብዚ ክንፅሕፍ ኢና። ካልእ ሃገር ከዓ ድብል ኣሎ። ሃገር ከዓ ዘለናዮ ሃገር ማለት እዩ። ካብኡ ካሜራ ኣላ። ኣብታ ካሜራ ከዓ ሽዑ ስእሊ ስኢልና ፀኒሕና ክንእትዎ ንኽእል ኢና ኣብቲ ካሜራ። እታ ካሜራ ምስ ጠወቕናያ ከዓ ዳይሬክትሊ ክንስእል ንኽእል ኢና ኣብኡ ከለና። ግን እቲ ቤስት እንታይ እዩ? ባዕልኩም ፅቡቅ ጌርኩም ስኢልኩም ክተብልዎ ከለኹም ማለት እዩ። ኣፕሎድ ክትገብርዎ ካብቲ ስእሊ ከለኹም ማለት እዩ። ከምኡ ጌርኩም ሽዑ እቲ ዘለኩም ሰርቪስ ፖስት ትገብርዎ እዚ ሽዑ ሰብ መፂኡ ከዓ ደልዩ ይረኽበልኩም ማለት እዩ። ብጣዕሚ እዚኣ ወላ ሓንቲ ኣቲኹም ምስ በልኩማ ክትብለልኩም እያ፣ ክትንፅረልኩም እያ ማለት እዩ። ሕራይ እምበኣር መጀመርያ ናብቲ ኣፕሊኬሽን ስቶር ናተይ ክኣቱ እየ። ኣብ ክልቲኡ ዘሎ ኣይፎን ዘለክን ዋላ ሳምሶንግ ዘለክን ኣብ ክልቲኡ ኣውሪዶማ ዘሎ እታ ኣፕ። ካብኡ ሽሮ ኢለ ክደልያ እየ ማለት እዩ። ኣብዚኣ ናይ ሽሮ ትብል ንዓ ምስ ጠወቕኩዋ ንዓ ዳውንሎድ ክገብራ እየ። እዛ ቀዳመይቲ ዘላ ናይ ፃሕሊ ሽሮ ዘላታ ንሳ እያ ትኸውን ዘላታ ኣፕሊኬሽን ከፍታ እየ ማለት እዩ። ምስ ከፈትክዋ ኣብዚኣ ኔለት ዌልካም ቱ ሽሮ፣ ናብ ሽሮ እንኳዕ ደሓን መጻእኩም። እዚ ብኩሉ ቋንቋ ብእንግሊሽ፣ ብትግርኛ፣ ብኣምሓርኛ ገይሮም ሰሪሖም ኣለዉ ማለት እዩ። ካብኡ ኔክስት ክብላ እየ ወይ ከዓ ስኪፕ ገይረ ከዓ ክኣቱ ክእል እየ ማለት እዩ። ኣብዚኣ ሕጂ ሰለስተ ነገር ሂባትና ኣላ። ሎግኢን ሂባትና ኣላ፣ ሳይን ኣፕ ትብላ ኣላ፣ ስኪፕ ትብላ ኣላ ማለት እዩ። እንተደሊኽን ስኪፕ ጌርክን ኖርማል ክትኣትዋ ትኽእላ ኢኽን። እዚ ክትርእዮ ትኽእላ ኢኽን ከመይ ከመይ ከም ዝኸውን ማለት እዩ። ነዛ ስኪፕ ትጥውቓ ግን ኣብዚ ክትሸጣ ክትደልያ ከለኽን ወይ ከዓ ዝኾነ ናትክን ዘለክን ሰርቪስ ከተላልያ ክትሓስባ ከለኽን ወይ ከዓ ክትሓስቡ ከለኹም ኢሜይል ግድን እዩ ዘድልየና። ሶ ክንምለስ ኢና። ስለዚ ሳይን ኣፕ ምግባር ኣገዳሲ እዩ ማለት እዩ። ሳይን ኣፕ ጌርና ኢና ኩሉ እቲ ሰርቪሳት ክንሪኦ ወይ ከዓ ክንረኽቦ ንኽእል ማለት እዩ። እዛ ሎጊን እንተኢልናያ ኦረዲ ናትና ቴሌፎን ወይ ከዓ ብፌስቡክ ኣቲና ተኔርና ወይ ከዓ ብኢሜይል እንድሕር ኣቲና ኔርና ንዓአን ፅሒፍና ንኣቱ ማለት እዩ። እዚአን ሓደሽ እንተኮይና ግን ሳይን ኣፕ ትብል ዘላ ንዓ ምስ ኣተና ሽምና፣ ሽም ኣቦና ፅሒፍና ቴሌፎንና ሂብና ንኣቱ ወይ ከዓ ብናትና ኢሜይል ኣብዚኣ ኢሜይል ክንብላ ንኽእል ወይ ከዓ ብናትና ብፌስቡክና በቲ ትጥቀማሉ ፌስቡክ ጌርክን ከዓ እታ ካልኣይቲ ክትኣትዋ ትኽእላ ኢኽን ወይ ብኣፕል ጌርክን ክትኣትዋ ትኽእላ ኢኽን። ብዙሕ ኣማራፂ ሂብና ኣሎ ማለት እዩ። ሕራይ ሳይን ኣፕ ክንገብር ኢና። ኣብዚኣ ሽምክን ክትፅሕፋላ ኢኽን ማለት ሰርቪስ ንህቦ ብዚ እቲና ኣብኡ ኢና ኣቲና ንብሎ ማለት እቲ ዝርዝር ናትካ ዝተመርፁ ከዓ ካብቶም ኣብኡ ዘለዉ ነገራት ዝፈተኻዮ ነገር እንተሎ ኣብዚኣ በዛ ልቢ ጌርካ ዝተመርፁ ኣብኡ ኣቲኻ ትረኽቦ። እዚ ኣካውንት ናትካ ከዓ እቲ ኣቲኻዮ ዘለኻ ቸክ ክትገብሮ ትኽእል ኢኻ። ዝረኸቡና ዝብል ከዓ ክትረኽቦም ከዓ ትኽእል ኢኻ። ኣብዚ ናቶም ፌስቡክ ኣለዎም። ኣብ ፌስቡኮም ከዓ እቲ ፔጆም ኣቲኹም ፎሎ ክትገብርዎም ትኽእሉ ኢኹም። ዋላ ኢንስታግራም እውን ኣለዎም። ኣብ ኢንስታግራሞም ኣቲኹም ከዓ ፎሎ ጌርኩም እቲ ዘቕርብዎም ነገራት፣ ልዕለይ ንሶም ስለ ዝፈልጥዎ ኣብኡ ኣቲኹም ክትከታተልዎም ትኽእሉ ኢኹም። ክትሓትዎም ኩሉ ነገር ኮንታክት ክትገብርዎም ትኽእሉ ኢኹም ማለት እዩ። ስለዚ ዝኾነ ነገር ኣብ ገዛኹም ዘለኩም ንብረት ክትጥቀምሉ ዘይትኽእሉ ብሕጂ፣ ወይ ከዓ፣ ዝኾነ ነገር፣ ትቕርቡ ትኾንኩም ሰብ ትገብርዎ ሞያ እንተለኩም፣ ኣብዚ መፂኹም ብነፃ ምስ ሰብ ክትላለዩ ወይ ከዓ ምስ ሰብ ክትራኸቡ ትኽእሉ ኢኹም። እቶም ትገዝኡ ወይ ከዓ እቶም ሰርቪስ ትደልዩ ከዓ ከምኡ ቋንቋና ዝርዳእና ሰብ ጌርና ከዓ ኣብዚ ኣገልግሎት ክንረክብ ንኽእል ኢና ማለት እዩ። ስለዚ፣ ብጣዕሚ ኣሜዚንግ ኣፕሊኬሽን እዮም ሰሪሖማ ዘለዉ። የቐኒልና እንዳበልና ናይ ሎማዓንቲ ቪድዮ እዚኣ ትመስል። ኣብ ካልእ ቪድዮ ክሳብ ንራኸብ ከዓ ሰሰናይ ንዓኹም። God bless you all.